سلام كورة سدرا بيت إديو ريفورم وأنا حاولت حزنا غريمنا لنا كم تلمر مجمع قد سجدات كنا لاليكم دحرنا بزرتر كنسجر نكوينا تدا اليوم شاباشو كم زلوا زنقر لما ندورت أنا متأنقطع كبد سبابة حوم متأنقطع قبل على تمرار حمن كسخم زمز أجلات تيلا ما عاد سبابة على ما مقباريو توداي قد بداسين ملا أربعة بين زملكتيو تبتعب نابز قداي كوكم صغر حاولت اللو بس زلوا صوارك وصايات اللو تا صوارك بقربت هاجر سومالي إذا اللو جيتنا هليكوبتر انترايزي كونس حجي تانكتات كارو تتكا وتعدرات مكاينون يتقالل صباحنا وصوماليا انتاي كم زمت እናተነጸረ ይመጸሎ መምሕዳር ትራምፕ ኢትዮጵያን ስደኛት ከአሜሪካን ምስጓጉዞ ሰዶ ሳነነቶም ተሰውጉ ስደኛ ጽቦ ዜና ምጽለመሎ በቆንዶ ናይ ኢሚግሬሽን ሐላፍነት ስከ ሚኒስትር ጉዳያት ወጻ አሜሪካ ነታብ ቀረባ አዋን ኢትዮጵያን ስደኛት ብዝምልከት ዝዋ ወሳነ ቤት ፈርቶ ቀቢልዎ ተሐበሪታ خنسمعكم ኢና ናይ ኢትዮጵያ ባሕርን ትራንስፖርትን ሎጂስቲክን ሽድሽ ሰመራኹን ምግዛእ መደብ ከም ዘለዎ ፍሊጡ ሓጢር ሓበሪታ ኣለና አወር ጥሪ 2018 ናብታ ሃገር ሓፈሻዊ መጠን ዋጋ ንብረት ሃገር 98% ነይሩ እዚ ድማ ቅድሚ ሓደ ወርሒ ታሕሳስ 2018 ዝነበረ 9.7 ሚታዊት ክናፀርን ከሎ ቁሩብ ወሲኹ እዩ ተሓበሬታ ወሲኽና ያለና ቅድሚ 4 መዓልታት ሳተላይት ተሳኣሉ ምስልታት ኢራን ፀጥታ ናይ ትሕት መሬት ኒኩለራዊ ትካላት ትሒል ከም ዘላ ዘርኢ ኮይኑ እዚ ድማ ካብ ኣሜሪካ ክመጽእ ዝኽእል መጥቃዕቲ ምላሽ ንምሃብ ምዃኑ ይግለጽ ሳሙ ዳታ 50 ናጽንሑ መዓልታዊ ሓድሽ ሓበሬታ ንምርካብ ላይክ ሼር ሰብስክራይብ ምግባር ይትረሱ ፈላማይ ዜናና ደብረ ጽዮን ካብ አዲስ አበባ መጠንቀታ በጽሕዎም እቶም ሚኒስትርና አቦ ወንበር ህወሓት ደብረ ጽዮን ገብረ ሚካኤል ላዕሎት አመራር ሓስተዋ መጠንቀታ ኩናት ሓያል ምላሽ ይቦም አቦ ወንበር ህወሓት ደብረ ጽዮን ገብረ ሚካኤል ንፌደራል መንግስት ንውዕል ፕሪቶሪያ ዝጥሕስ ወታደራዊ ስጉምቱ ወሲዱ ክብል ከም ዝኸሰሰ ይዝከር ሚኒስትር ምክልኻል ነበር ንሕዚ ሚኒስትር መስኖን ልምዓትን ቆላ አብርሃም በላይ ካብ ጻውዒት ድሕር ጉጅለ ክጥንቀቁ ይግባኢሎም እቲ ሚኒስቴር ትማል ምሸታ ወጋዕ መረው ሓበሬቱ ኣብ ዝለጠፈ መልእኽቲ ብሰንኪ ቅድመ ሕጂ ዘጋጠመ ከቢድ ቅልውላው ጠፋ ህይወትን ንብረትን ክሕተትን ክሕሱን ዝግበኦም እኳ እንተኾኑ ሕጂ እውን ህዝብና ካብ ጥሜትን ጭንቀትን ክእትውዎ ይፅዕሩ ከም ዘለዎ ሓቢሩ ንሱ ድማ ከም ቀዳይ መስለክን ውሕጅ ወስደክን ከም ዝበሃሎም ዝተሃል መንእሰይ ፈፂሙ ኣይክህሉን እዩ መንግስቲ ድማ ከናኸኖም ኢሉ እቶም ሚኒስቴር ኣብ መልእኽቶም ብሰንኪ ውሕዳት ድሕራት ጉጅላት ንህዝብን መጻኢ ህይወትን ኣብ ሓደጋ ዘወቱ መንእሰይ ከም ዘይህሉ ገሊፆም ኣብ ተመሳሳሊ መልእኽቲ እቲ ሚኒስቴር ኣብ ወጋዕ መረብ ሓበሬቱ ፌደራል መንግስቲ ሕቡር ድልያቱ ንምምላእ ኩናት ክጅምር እዩ ዝብል ኣባሃላ ዝተዛብዐ ናይ ሓሶት ኣባሃላ ምዃኑ ኩሉ ሰብ ክፈልጥ ከም ዘለዎ ኣስሚሩሉ መንግስቲ ፌደራል ቀዳማይ ድሌትና ህዝብን ሰላምን ምግባር ምዃኑ ብምግንዛብ ክሳብ ሕጂ ዝሓሰቦ ኩናት ከም ዘየለን ኣብ ክንዱን ህዝብና ሙሉእ ሰላም ድሕነትን ንምርጋጽ ዘድሊ ኩሉ ክገብር ዘይንቕናቕ መርገጽ ከም ዘለዎ አብርሃም በላይ ገሊጹ ይኹን እምበር ሙሉእ ሰላም ተሓትነትን ኣብ ዘለወሉ እዋን ንህዝቢ ዝፈርሑ ሓይልታት ከምኡን ጽኑዕ ሕጊ ፀረ ስርቂ ኣብ ኢዶም ብዙሕ ነገራት ዘለዎም ውልቀ ሰባት ድማ ኣማራጭ ኣለዎም ማለት ኩናት ምልዓል ዝብል ኣማራጭ ዘለዎም ክብሉ እቶም ሚኒስቴር ከሲሶም ህዝብና ነዚ ዓይነት ተንኮል ተረዲኡ ህደ ኢሉ ንቡር ናብራ ክመርሕ መንእሰይ ትግራይ ድማ ብህድኣት መንፈስ ናብ ኩናት ክኸይድ ከም ዘይብሉ ናብ ስራሕ ልምዓት ክዋፈርን ጥራይ ከም ዘለዎ ተሓሲቦም ኩሉ ሓላይ ትግራይ ኣዴታት ትግራይ ህፃናት መናእሰይ ኣብ ስራሕ ትምህርቲ ምርምር ልምዓታዊ ስራሕ ክዋፈር ይግባእ ግን ኣብ ጎድናት ባዓታት ንፋሕ ክብሉ ከም ዘይብሎም ገሊፆም ሕሉፍ ምርጫና ሰላም እዩ ኢልና ብጽኑዕ ክንማጎት ንደሊ ሰላም ከይትዘረግ ፌደራል መንግስቲ ጎንهم ከም ዘሎ ክነራግፀልኩም ንደሊ ክብሉ ኣስሚሮምሉ ዝቕፅል ኣርስትና ወደ ባሕሪ የድልየና ዘይትጽበና ይሕቶ ቀዳማይ ሚኒስተር መበል 39 ዋዕላ ሕብረት ኣፍሪቃ ኣብ አዲስ አበባ ይካየድ ኣብቲ ዋዕላ ካብ ዝተዛረቡ መራሕቲ ሓደ ቀዳማይ ሚኒስተር አብይ ኣሕመድ ወደ ባሕሪ የድልየና ኢሎም ኢትዮጵያ ኣብ ዝተፈላለዩ ኣገባት ክምስ ዓለም ዝተኣሰረት ምዃና ዝገለጹቶም ቀዳማይ ሚኒስተር እቲ ምትእስሳር ግን ሙሉእ ክኸውን ኣለዎ ኢሎም በዚ መንገዲ 130 ሚልዮን ህዝቢ ኢትዮጵያ ብሰላማዊ መንገዲ ወደ ባሕሪ ክህሉ ይግባእ ክብሉ ቀዳማይ ሚኒስተር አብይ ኣሕመድ ኣብ ናይ ሎሚ ዋዕላ ሕብረት ኣፍሪቃ ኣብ ዘስምዖም መደረ ፍሊጦም ምክሪ ግብፂ አዲስ አበባ ኣብ ልዕሊ ግድብ ህዳሴ ኢትዮጵያ ብነቐፌታ ዝፍለጥ ሚኒስተር ጉዳያት ወጻኢ ኣብ አዲስ አበባ ይርከብ እቶም ሚኒስቴር ኣብ አዲስ አበባ ብፀንሕሉ እዋን ኣብ ዲፕሎማስያዊ ስራሕ ተዋፊሮም ጉዳይ ህድብ ዝቕፅል ኣርስቲ ምክሪ ግብፂ አዲስ አበባ ኣብ ልዕሊ ግድብ ህዳሴ ኢትዮጵያ ብነቐፌታ ዝፍለጥ ሚኒስተር ጉዳያት ወጻኢ ኣብ አዲስ አበባ ይርከብ እቶም ሚኒስቴር ኣብ አዲስ አበባ ፀንሕሉ እዋን ኣብ ዲፕሎማስያዊ ስራሕ ተዋፊሮም ጉዳይ ግድብ ህዳሴን ብሓፈሻ ሩባ ኣባይን ኣልዒሎም ሚኒስተር ጉዳያት ወጻኢ ኣድርቲ ኣብ ርእሰ ከተማ አዲስ አበባ ኣብ ዝካየድ ዘሎ መበል 39 ዋዕላ ሕብረት ኣፍሪቃ ንምስታፍ ናብ አዲስ አበባ ኣትዮም እዮም ግብፂ በብዓመቱ ኣብ አዲስ አበባ ዝካየድ ዓመታዊ ዋዕላ ሕብረት ኣፍሪቃ ክትሳተፍ ፀኒሓ እያ ብሚኒስትራት ጉዳያት ወጻኢ ኣቢላ እያ ትሳተፍ በዚ መሰረት ዓመታዊ ዋዕላ ሕብረት ኣፍሪቃ ኣብ ወንበር ዋና ቤት ጽሕፈት ሕብረት ዝኾነት አዲስ አበባ ይካየድ ከም ዘሎን ግብፂ ሚኒስተር ጉዳያት ወጻኢ ኣቢላ በትልሙድ መንገድ ተሳትፋላ ሚኒስተር ኣድርቲ ኣብ አዲስ አበባ ብፀንሓሉ እዋን ኣብ ጉዳይ ግድብ ህዳሴ መብርሂ ክህብ ጥራዩ
ኣብ ኣዲስ ኣበባ ዲፕሎማስያዊ ስራሕ ክትሰርሕ ተራይ ኣብ ጉዳይ ግድብ ህዳሴ ምስ ኢትዮጵያ ዝሰሓብ ዘሎ እቶም ሚኒስቴራት ኣብ ጎኒ ዋዕላ ሕብረት ኣፍሪቃ ምስ ወከልቲ ዝተፈላለዩ ሃገራት ይራኸብሉ ተቐንዲ ትኹረትን ጉዳይን ዓብዪ ግድብ ህዳሴ ኢትዮጵያን ብሓፈሻ ጉዳይ ኣባይን ምዃኑ ፀብፃባት ማዕከን ዜና ግብፂ ይሕብሩ። እቲ ሚኒስቴር ምስ ሚኒስቴር ጉዳያት ወፃኢን ኣህጉራዊ ምትሕብባር ናይቲ ሓንቲ ካብ ሃገራት ተፋሰስ ኣባይ ዝኾነት ጎረቤት ሃገር ኢትዮጵያ ደቡብ ሱዳን ሳሚያ ኩምባ ከም ዝተዘራረቡ መጽሔት ቱዴይ ግብፂ የመልክት። ሚኒስቴር ጉዳያት ወፃኢ ወትሩ ማይ ኣባይ ናይ ህላወና ጉዳይ እዩ ይብል። ህላወናን ድርድር ዝኸውን ኣይኮነን። ግብፂ ምምላእ እቲ ግድብ በይና ከም ዘይትቕበል ይፍለጥ። ብኻልእ ወገን ድማ ግብፂ ምስተን ኣብ ወሰን ባሕር ዘለዋ ሃገራት ንምምኻር ንምዝራብ ድልውቲ ምዃና እቶም ሚኒስቴር ገሊፆም። ኢትዮጵያ ካብ ጠቕላላ ብፅሒት ማይ ኣባይ 86 ሚእታዊት ክተበርከት እንከላ እተን ዝተረፋ 8 ሃገራት ድማ 14 ሚእታዊት ጥራይ ኣለወን። ኣብ ተፋሰስ ኣባይ 10 ሃገራት ክህልዋ እንከለዋ ግብፂ ተኣንኮ መሰል ማይ ከይሓዘት ካብ ኣባይ ማይ ትቕበል ኣብ ገማግም ባሕሪ ትርከብ ሃገር ኮይና ኣብ ከምዚ ኩነታት እንተኾነ እታ ሃገር ብሕታዊት ናይ ሩባ ኣባይ ወይ ፈለጋ ኣባይ እየ ዝብል መርገፅ ተስፋሕፍሐላ። ብተመሳሳሊ ሓበሬታ ሚኒስቴር ጉዳያት ወፃኢ ኣብ ጎኒ ስሩዕ ኣኼባ ፈጻሚ ቤት ምክሪ ሕብረት ኣፍሪቃ ምስ ስፑትኒክ ኣፍሪቃ ብዝገበሮ ቃለ መሕትት ኣፍሪቃ ኣባይ ተፀጥታ ሕብራት ሃገራት ቀጥታዊ መንበር ክህልዋ ዝግባኣሉ ኩነታት መብርሂ ሂቡ። እቲ ቤት ምክሪና ኣፍሪቃ ክልተ ቀወምትን ክልተ ዘይቀዋሚ ወንበርን ብምሃብ ኣብታ ሃገር ዝተፈፀመ ታሪኻዊ በደል ክእረም ይግባእ ኢሎም። ሕጂ ዘሎ ኣቃውማ ባይቶ ፀጥታ ፅልዋን ውክልናን ኣፍሪቃ ዘንፀባርቕ ኣይኮነን። እዘን 5 ሃገራት ጥራይ መሰል ቬቶ ክጥቀማ ምፍቃድ ቅቡል ከም ዘይኮነ ሩስያዊ ትካል ምሕሳብ ኣፍሪቃ ዘውፅኦ ፀብጻብ የመልክት። ብመሰረት ዋናዊ ሓበሬታ ብበዝሒ ኣፅዋር ካብ ወፃኢ ይኣተሎ በዝሒ ዘለዎ ኣፅዋር ካብ ወፃኢ ይኣተሎ እዚ ኣብ ጎረቤት ሃገር ሶማልያ ይፍፀም ኣሎ። ወናንቲ ኣፅዋር ቱርኪ ዝተባሃለት ኤሮጳዊት ሃገር እያ። ቱርኪ ነቲ ገዚፍ መጠን ነዳዲ ካብ ገማግም ባሕር ሶማል ንምውፃእ ኣብ ሙሉእ ናሃር ትርከብ። ነዚ ዕላማ ክውዕል ዝኽእል ቴክኖሎጂያዊ ፀጋታት እውን ናብ ሶማልያ ሰዲዳ ኣላ። ምስ ተኣሲሩ ሓይሊ ዕማም ሓይሊ ባሕራ ሙሉእ ናውቲ ተሓዊሱ ናብ ገማግም ባሕሪ ሶማል ከም ዝሰደደት እውን ተራእዩ። ኒውን ቱርኪን እስራኤል ነታ ካብ ሶማልያ ተፈልያ ናይ ገዛእ ርእሰ ሃገር ዝገለፀ ሶማሊላንድ ኣፍልጦ መሃባ ኣዝየን ተቆጢዐን ኣለዋ። መዚ ተኣሳሲሩ ቱርኪ ካብ ዝኾነ እዋን ንላዕሊ ናብ ሶማልያ ትልእኮ በዝሒ ዓይነትን ኣፅዋር ኣብያ ኣብ ዝቐረባ እዋን ድማ ኣብ ኣሜሪካ ዝተሰርሐት ኤፍ16 ነፋሪት ውግእ ናብ ሶማልያ ክተእቱ ተራእያ። ኣብ ዝቐረባ እዋን ቱርኪ ኣብ ጎርናት ሞቃዲሾ ብመራኸብን ብናይ ፅዕነት መካይን ደረጃኣ ዝሓለውን ታንክታት ካልኦት ዕጥቃዊ መካይን ክተጓዝ ተራእያ። ሶማልያ ካብ ዝኾነት ሃገር ናይ ወራር ስጋኣት እኳ እንተዘይብላ ቱርኪ ኣብ መጀመርያ ናይ ሓይሊ ባሕሪ ኣየርን መካናይዝን ኣፅዋርን ምውፋራ ንብዙሓት ኣደናጊሩ እዩ። ገሊኦም እውን ምስ ሶማልያ ብምትሕባር መሬት ሶማል ንምውራር ንምቁፃር ንጥፈታት ክህሉ ከም ዝኽእል ይዛረቡ ኣለዉ። ኣብ ጉዳይ ሶርያ ፍልስጤን ብሓፈሻ ማእኸላይ ምብራቕን ምስ እስራኤል ዘይተተሓባበር ቱርኪ እስራኤል ንሶማልያ ሓንቲ ሃገር ኣፍልጦ ክትብ ካብ ዝቀዋም ሃገራት ሓንቲ እያ። ኢትዮጵያ ምስ ሶማልያ ንሶማልያ ሓንቲ ሃገር ክትህብ ሓሳብ ዝሃበትሉ እዋን ቱርኪ ኣብ መንጎ ክልቲአን ሃገራት ብምሽምጋል ፃዕርታት ሃገር ከይቕፅል ሓጊታ። እቲ ሽምግልና ብፕሬዚደንት ቱርኪ ረሲፕ ጣይብ ኤርዶጋን ዝምራሕ ምዃኑን ኣብ ቀረባ እዋን ናብ ኢትዮጵያ ከም ዝገሹን ኤጀንሲ ኣናዶሉ ዘውፅኦ ፀብጻብ የመልክት። ብመሰረት ተወሳኺ ሓበሬታ ብትራምፕ ዝተኣገደ ጉዳይ ስደተኛታት ኢትዮጵያ ብዝምልከት ዓብ ውሳነ ተዋሂቡሎ። ምምሕዳር ትራምፕ ኢትዮጵያውያን ስደተኛታት ካብ ኣሜሪካ ንምስጓግ ዝወሰደ ውሳነ ነቶም ዝተሰግኡ ስደተኛታት ጽቡቕ ዜና ኣምፂሎም ኣሎ። ጉዳይ ስደተኛታት ናይ ምሕላው ሓላፍነት ዘለዎ ሚኒስትሪ ጉዳያት ወፃኢ ኣሜሪካ ኣብ ዝቐረባ እዋን ኣብ ልዕሊ ኢትዮጵያውያን ስደተኛታት ቤት ፍርዲ ዝሃቦ ውሳነ ብሓጎስ ተቐቢልዎ። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ወርሒ ታሕሳስ ነተብቲ ሃገር ንዝርከቡ ኢትዮጵያውያን ዝተዋሃቡ ግዝያዊ ሓለዋ ሰሪዙ። እቲ ስርዓት ዕቑባ ብቑዓት ዘይኮኑ ኢትዮጵያውያን ካብ ኣሜሪካ ክስጎጉ ፍቃድ ስራሕ ክረኽቡን ዘኽእል ዝነበረ ስርዓት ቅድሚ 3 ዓመት ኣብ 2025 ተግባራዊ ኮይኑ ነይሩ እዩ። እዚ ሕጋዊ ሓለዋ ምስ ተወድአ ተጠቀምቲ ናይ ስርዓት ዝነበሩ ኢትዮጵያውያን ካብቲ ሃገር ክወፁ ናይ 60 መዓልታት ናይ መወዳእታ ግዜ ነይርዎም። እዚ ድማ ብ13 ለካቲት ዘብቅዐ ኮይኑ ምምሕዳር ትራምፕ ግን እቲ ጉዳይ ቅድሚ ሓደ ሰሙን ናብ ቤት ፍርዲ ዝተመሓላለፈ ነቲ ውሳነ ክቃወም ወሲኑ። ሕጂ እዚ ውሳነ ብኣሜሪካ ተቐባልነት ረኺቡ ምህላው ኣገልግሎት ዜግነትን ኢሚግሬሽን ሕብራት መንግስታት ኣሜሪካ ዘውፅአ ሓበሬታ እቶም ኢትዮጵያውያን ናይ ሓለዋ ግዜ ከም ዝሓለፈ ዘርብ ኮይኑ ብመሰረት ቤት ፍርዲ ቅድሚ ሓደ ሰሙን ዝወሰደ ውሳነ ግን ክፀንሑ ተፈቒድሎም ኣሎ። ከም ዝፍለጥ ቤት ፍርዲ ፌደራል ዲስትሪክት ቦስተን ምምሕዳር ፕሬዚደንት ዶናልድ ትራምፕ ነቲ ንኢትዮጵያውያን ዝተዋሃበ ግዝያዊ ፕሮግራም ሓለዋ TPS ንምቁራፅ ዝሓንፀፀ ውጥን ንግዚኡ ክቋረፅ ኣዚዙ። እዚ ውሳነ ቅድሚ ሓደ ሰሙን ቅድሚት ብሚኒስትሪ ውሽጣዊ ጉዳያት ሱዳን ዝሰርዖ ናይ 13 ለካቲት ናይ መወዳእታ ግዜ ሓለዋ DHS ንምቁራፅ ዝተወሰነ እዩ። ኣገልግሎት ዜግነት ኢሚግሬሽን ሕብራት መንግስታት ኣሜሪካ እቲ ውሳነ ከም ዝበፅሖ ትማል ኣፍሊጡ። ብቆንዱ ኣሜሪካ ጉዳያት ኢትዮጵያ ዝከታተል ጠበቓ ሙሉዓለም ጌታቸው ኣብ መርበብ ሓበሬቱ ኣብ ዘውፅኦ መግለፂ
መግለጺ ዩናይትድ ስቴትስ ሲቲዘንሺፕ ነቲ ብ13 ለካቲት ክውዳእ ዝነበረ ናይ ስራሕ ፍቃድ ኢትዮጵያውያን ስደተኛታት ዘይተወሰነ ግዜ ከም ዘናውሖ ገሊጹ። እቲ ጠበቃ ብናይ TPS ናይ ስራሕ ፍቃድ ዘለዎም ስደተኛታት ኣሜሪካ ካሊእ መግለጺ ክሳብ ተውፅእ ክሰርሑ ከም ዝኽእሉ ኣመልኪቱ። ኣብ ዝቕፅል ዓንቀጽ ኢትዮጵያ ኣብዚ ዓመት 6 መራኽቢ ክትገዝእ ተዳልያ ኣላ። ትራንስፖርትን ሎጂስቲክን ባሕሪ ኢትዮጵያ ኣብዚ ዓመት 6 መራኽቢ ንምዕዳግ መደብ ከም ዘለዎ ኣፍሊጡ። እቲ ትካል ኣብ ቀዳሞት 6 ኣዋርሕ በጀት ዓመት 74 ቢልዮን ብር ኣታዊ ከም ዝረኸበ እውን ኣፍሊጡ። ትራንስፖርትን ሎጂስቲክን ባሕሪ ኢትዮጵያ በጀት ዓመት 2018 6 መራኽቢ ንምዕዳግ ካብ ባንክ ንግዲ ኢትዮጵያ 50 ሚእታዊት ልቓሕ ክረክብ ከም ዝተስማዕምዐ ጸብጻብ ሪፖርተር ኣመልኪቱ። ይባትሉ ነዚ መግለጺ ዝሃበ መደብ ምጅማርን ምስክር ወረቐትን ኣስትሮ ዘርኢ 12 ተጋሩ ስርዓት ምሕደራ ጽሬት ኣብ ዝነበረሉ እዋን እዩ። ዋና ካይድ ስራሕ ዒባት ዓብደል በሽር ሸምሱ እቲ ትካል ኣብ ዝቕፅሉ 5 ዓመታት 16 መራኽቢ ክገዝእ መደብ ከም ዘለዎን ኣብዚ ዓመት ጥራይ ድማ 6 መራኽቢ ክገዝእ ትጽቢት ከም ዘሎን ገሊጹ። ነዚ ዕድጊት መርከብ ንምምዋል ምስ ባንኪ ንግዲ ኢትዮጵያ ናይ 50 ሚእታዊ ልቓሕ ስምምዕ ከም ዝተበጽሐን ዝተረፈ ድማ እቲ ትካል ከም ዝሽፈንን ገሊጾም። እቲ ትካል ካብ መርከባት ተወሳኺ ኣገልግሎት ዝህባ ዘለዋ መራኽቢ ከም ዘለዋ ጠቒሱ። ኣብዚ በጀት ዓመት ኣብ ቀዳሞት 6 ኣዋርሕ 74 ቢልዮን ብር እቶት ከም ዝተረኽበውን ገሊጾም። ኣብ ዝሓለፉ 5 ዓመታት ትራንስፖርት ባሕርን ሎጂስቲክን ኢትዮጵያ 2 ንግዳዊ መራኽቢ ከም ዝዓደገን ሓበሬታ ከም ዘመላኽቶ ዕድጊት 4 መራኽቢ ይካየድ ኣሎ። ዕድጊት 2 ደረቕ መራኽቢ ጽዕነት 62,000 ቶን ናይ ምጽዓን ዓቕሚ ዘለዎን ክሳብ 2025 ክዛዘም ትጽቢት ከም ዘሎ ይፍለጥ። እቲ ኩባንያ መራኽቢ ኣብዚ ሕጂ እዋን ብድምር 10 መራኽቢ ከም ዘለዋ ይፍለጥ። ናብ ዝቕፅለ ርእሲ ሰጊርና ወርሓዊ መጠን ዋጋታት ንብረት 9.8 ሚእታዊት ከም ዝኾነ ተመዝጊቡ። ኣብ ወርሒ ጥሪ 2018 ሓፈሻዊ መጠን ዋጋታት ንብረት ሃገር 9.8 ሚእታዊት ነይሩ። እዛ ወርሒ ታሕሳስ 2018 ዝነበረ 9.7 ሚእታዊት ክነጻጸር እንከሎ ቁሩብ ወሰኻሪ ኣሎ። እንተኾነ ወርሒ ጥሪ ናይ ዓመት ዝቕባብ ዋጋታት ምስ ወርሒ ጥሪ 2017 ዝነበረ 15.5 ሚእታዊት ክነጻጸር እንከሎ ርኡይ ምንካይ ከም ዝነበረ ተገሊጹ። ተቐንዲ ምኽንያት ዋጋታት ንብረት ወሰኽ ዋጋ ምግብን ኣልኮላዊ መስተን ዘይብሎም መስተታትን ብ10.4 ሚእታዊት ከም ዝወሰኸን እዚ ድማ ብቐንዱ ብሰንኪ ወሰኽ ዋጋታት ከም ኣሕምልቲ፣ ስጋ ውፅኢት ጸባ፣ እንቋቑሖ፣ ፍረታት፣ ዘይትን ሽኮርን ዝኣመሰሉ ምግብታት ይርከብዎም። ብኻሊእ ወገን ምስ ምግቢ ዝተኣሳሰረ ዋጋታት ንብረት 9% ክበጽሕ እንከሎ መጓዓዝያ ብ17.1 ሚእታዊት፣ ካልኦት ኣቑሑትን ኣገልግሎት ብ19.4 ሚእታዊት፣ ቤት ምግብን ሆቴላትን ብ10.5 ሚእታዊት፣ ኣቑሑ ገዛ ብ10.8 ሚእታዊ ከምኡውን ኣልኮላዊ መስተታትን ትንባኾን መራኻቢታት ነፍሲ ወከፎም 10 ሚእታዊ ከም ዝወሰኸ ጸብጻብ ካፒታል የመልክት። ኢራን ጸጥታ ኒኩለራዊ ትካላት ተሕይል ከም ዘላ ይግለጽ። ቅድሚ 4 መዓልታት ዝተዘርግሑ ናይ ሳተላይት ምስልታት ኢራን ጸጥታ ናይቲ ኣብ ትሕቲ መሬት ዝርከቡ ኒኩለራዊ ትካላት ተሕይል ከም ዘላ ኣረጋጊጹ። ኢራን ነዚ ትገብር ዘላ ካብ ኣሜሪካ ክመጽእ ዝኽእል መጥቃዕቲ ምላሽ ንምሃብ ምዃኑ ይግለጽ። ኣብ ሳተላይት ዝተሰኣሉ ስእልታት ኣብ መምረቲ ኒኩለር ኣታቱርክን 2 ኪሎ ሜትር ርሒቆም ዝርከብ መሳለጥያ ኒኩለራዊ ምህብታምን ሓድሽ ህንፀት ይካየድ ከም ዘሎ ይሕብሩ። ኢራን ኣብ ኒኩለራዊ መምረት ዝስራሕ ዘሎ ንምሕባእ ሓድሽ ናይ ኮንክሪት ናሕሲ እውን ሰሪሓ ምህላዋ ብሳተላይት ዝተሰኣሉ ስእልታት ኒኩለራዊ መሰላጥያታት ካብ ዝኣትዉ ሚሳኤላት ንምክልኻል ሰፊሕ ህንፀት ይካየድ ከም ዘሎ ጸብጻብ BBC የመልክት። ወተሃደራዊ ክኢላታት እቶም ትካላት ኒኩለር ኣብ ስራሕ ከም ዘለዉ ዝሕብር መርትዖ ከምዘየለ ኢራን ድማ ምናልባት ንመጥቃዕቲ ትዳሎ ከም ዘላ ገሊጾም። እቲ ጸረ ሰብ ኣልቦ ነፈርቲ ዋልታ ከም ዝኾነ ይንገር። ኣሜሪካ ድሕሪትን 12 መዓልታት ጸንሐ ኩናት ኢራን እስራኤልን ኣብ ልዕሊ 3 ትካላት ኒኩለር ኢራን መጥቃዕቲ ኣካይዳ። ምምሕዳር ትራምፕ እቲ መጥቃዕቲ ኒኩለራዊ ትካላትን ዓቕምን ኢራን ከም ዘዕነወ ይገልጽ። እዚ ድማ ኢራን ትነጽጎ። ኢራን ንመጥቃዕቲ ኣሜሪካ ምላሽ ንምሃብ ኒኩለራዊ ፕሮግራማ ዳግማይ ከም ዝሃነጸት ይንገር። ኢራን ክሳብ ሕጂ ኣብ ትሕቲ መሬት ኣብ ዝርከቡ መሳለጥያታት 400 ኪሎ ዝምዘን ዝተሃብተመ ዩራኒየም ከም ዘለዋ ኣገልጋሊ ኣህጉራዊ ኤጀንሲ ኣቶሚክ ጸዓት ኣፋል ግሮሲ ገሊጹ። ተንታኒት ፕሮፌሰር ሱና ኣዞድ ንቢቢሲ ዝሃበቶ መግለጺ ኢራን ኣብዚ ሕጂ እዋን ካብ ኣሜሪካን እስራኤል መጥቃዕቲ ንምፍጻም ትዳሎላ። ኣሜሪካ ካልእቲ ዓባይ መርከብ ውግን ኣብ ማእኸላይ ምብራቕ ከም ዝሰደደት ምዝካር የድሊ። ትራምፕ 9 መራኽቢ ውግን ሓንቲ ዓናዊት መርከብን ዝሓቆፈት ጉጅለ ናብታ ኣርማዳ ዝብላ ኢራን ሰዲዱ። ትራምፕ ንኢራን 2 ኣማራጽታት ሂብዋ ኣሎ። ወይ ንመደባት ኒኩለራውን ባለስቲክ ሚሳኤላት ደው ክትብል ወይ ድማ ንኩናት ክትዳሎ። ኢራን ክትዘራረብ ፈቃደኛ ምዃና ብምግላጽ ብዛዕባ ፕሮግራም ባላስቲክ ሚሳኤል ከም ዘይትደራደርን ንኩናት ድሉት ምዃናን ብንጹር ገሊጻላ። ኢራንን ኣሜሪካን ኣብ ዝወርሒ ኣብ ኦማን ዝርርብ ዘካየዳ እንትኾን ካልእ ዘተካይዳ መደብ ኣለውን። እምበኣር ከስኩራት ተኸታተልቲ ቻናልና ንሎም ዝሓዝናዮም ዜናታት በዛዚምና ኣብ ዝቕፅል መዓልታት ብካልኦት ምዕባለ ክሳብ ንራኸብ ንመደባትና ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሰላም።